سلام كم ياللخم حجون بحرف فيلم تراخيبنا لنا نسخمون كم تدمد نتفيديو لايك لشانل لادما سابسكرايب بيركم جمروه فيلمنا انت جمر حانتي قد زي بالله عده قوال شدشت عمت قوالا زناب إنا زنبه اب قدام حريقاتا أنا خدت رئينا إتا هزانوون إتا مكينا أنا خدت رئيا ببخيات أدي إنا بلت ولا قوى أنت سوعت نايت زناب دمس سل أزنبره إتا أدى من مكي سمعتا تترف بسبعتون إتا قلعا أب تكبابي حجز انت حتت هندبت أب قدمني حنت سبيت مكينا تطوتبل إتا سبيتون إتا هزان بقزعت وسدامو إتا هزان انت نكح ملء من نتا كي ذكرت تترف سلز امبالي عنا تناقرت نتا سبيتي أدي إلى أن تسوعا إتا سبيتي بسنبادة كالا حلفنت كي مسألني إلا ناي بعلا قوالا حزا ختمنت انتبل بوليساتي مزمو إتا هزانون أنها دمت مزيئة نتا سبيتي تحقفامو أدي تبلا إتا سبيتي كعا نايتي حدقا مشتركي يوزق بالمفرح إتا هزان حزا نمنبار تقدد نايتا أوتيش تايوت بدخلنا تستملأ انتخون اتزمو تسبعياون بزح عدا قدي في اللي ميتو اتهم عدا أكبت مزيوم كارمو أنتبلو لتهزان بلا حتى تتكيما عشا بممثال نخالد سبيت أدج إلى بمسوع اتهم عدا أكبتي ماكينات شيطاء اتعدز تفقت نكو مسلم تقبر بزي مخنات اتا أوتيستا بيوت سلز ترفت اتهزان مزنحا صبو كم زخونا أمينا ناب قطر مندر توسدامو حدش سمتبا نايتا سبيتو قوالا نفسات ريا قوي انتبل اتهزان قول عبزي من انفرح ات نفسات انت قتلو كتزلي انتبلا اتهزان كن عباي حفتي انتفرح حقي زياي كابو نتهزان كم باريا بصريت نكبر تسرحت الناس ساقيتا ناي بعلا قوالا كن كم لقلت تعبيا بخالق نايتهزان تقكلني أدى قوالا مطفأ زفلتت دحر سلست معلتيو إتا حدقا أزبصح معلتي اتهزان أدي آمس أبوا نتبقى ستر إيامو أدي أن محقواسي لا بحبونا مكنا وش تتاتي إتا أدى بنهار انت قنح حدقا يبصحمو حدث بانت موت إتا أدى سنبيلات ورد إتا هزان ون زموت سبريا فريحة انت ورد إتا أدى قن قوالا أبتا مكنا وشت من براس لذي فلتت ناب مكنا أتمليسا قديفة تخيد أبزي حجي بدحرت إتا مكينة زغونا سبزنا برس لازم مثلا تتراكرا مكينة أنت فتش ناي قوالا أحات ركب مو بزحزن كونتات قوالا كمز دربي تارك زنيا تخون سبايا ونز سرعقي فتسيما يغرى أيب للكني بلا مو نا بوليس تابيا كيدو إتاز تفقت قوالو مئلاش جمر بسبحيتون قالوا سئل مسأل سلقة تفوتي كلمات عرسب عرسم زرائلو كم قست دمنا كوينو أب سما يزول زبالتو يذكرمو أبا قالوا المركب حدا عبينا يسألو ولدرن مكياد يوسن أبتقت أرمندر دما أمانقو خلتين قول عزل أفلا لا يسفيحو إتا عباي أديا بستقزل كبار كداون تدميقا بيانو مهار تجمر إتان إشتي ويكعا إتا تختن يقوال هفتامقن تمرتا قديفا بتي نايتا سبيتي بيت مقبي تساق إتا سبيتون عماويل المسحاب نختشفر كم مقداد حالفا زي تربحي قولعا أنا بلد ما يترفع له إتا عباي قولعاون ناي أديا بهارتا أتاتيوا نسا حارث مقبي أنت مقب إتان إشتيقن إزي بالعائلة زي ترلي مقبي تدربي الله حدا معلتون إتان إشتي قولعا بورساك توصلا بمزنقعات راي إتا عباي بقر هاريما بمودا نمنتاي بورساي قلتف كزيام زاخلي يغريتا قبر الليلة كالاين كيت هارما سراح كمزلوا عام مخانيا إن هذا متوزن إتا عباي نايتان إشتي قولعا سئلك تقدى أنتبل هاندبت ناي يونفرس نزقات مرتعدل زهب ناي سئل ودر كمزل تري إتا سئل مسرعيت قنجو بمخانة تقرم الزول الدرز تدالو وقن بتا هفتام أبو قالوا نمركاب كمزخون أي فلتاتن إتان إشتي ملوء تذكرا أمس أن أنتخون ناي سئلك كل إتا قن سلذي تفقى تخكلني أبا أزلت فما وعاو عمسرعيتو نمو ولدار توسن إتا عبايون إزي كم عدل تتقيما نايتان إشتي ناي سئل سلت بحبق بملمماد نمسرع توسن إتان إشتي كعان نمنتاي مسناتي تماسال غيركيو حيال نفاس إنا نفسه مخان نمقلاص دليئي إلا إتمشتر وانت نقرا أبو ردر معلتون إتا عباي قولعا نايتان إشتي قولع شمكي أتيت ناي بعلا دراي تملكتمو ناي تهفتام سبيتو ويكعا ناي تاز تفقت قولعا تخقلنيا أديا ناي قولا زمسلسل رئيا بتحقواز تواحيتا نابتي ناي سيلي بعلوانا ولا كوا أنت خدت إتاز رأيتا قولعا قن قولا سلزي كونت تحزن إتا أبو ونتا عباي قولعا يغريتا سرح خسر حبكا كن نمنتا إغا كم زغير خسئل كيو إذا سئلي نعاي كم كست دمنايو إتا حيا نفاس كعا بزولز أقونجو يقبرو أنا بلد نايتان إشتي يقول عني تقر تدقملهم سباين سبيتنون بتأقد أم تدنيقم إتا عباي سعالي تقبروها إتا أبوون بتسبكي أبي يمزلو إلو انت حتى إتا زي تحفر قولعاون تاريخا بمغير ولا دي بلين مسحفتا أدي إزنبر نساخعا أزياء استهار من إلا تحشيهم إتهم سباي سبيتي لبوم تسيرو ناب عبي كتما وسيدهم كعبي واقالي آتيو إتا قولعاون نايتان كل علامة أنت الساخع عنكفاتا قن أدي آيا نأدي أول بدفرت كابلو ما عند الجميرة أنا ناتقوال كايخون كل ولد ألبا أيه إزي فلت اتبلامو اتأدب سنبال دريقة تتعرف
እንታይ እختزارب زلخي نعخي نمعباي እኮ እየ ለይትን ቀትርን ዝለፍዕ ዘለኹ ኢላ ተሃርማ እታ ዓባይ እውን ብስእሊ ውድድር ስዒራ ናብ ካልእ ከተማ ክትኸይድ እንትዳሎ ንዓመታት ዝደኸመትላ ኣዲኣ ብድፍረት ትክሕዳ ወለዲ ኣልባ እየ ስለ ዝበልኩ ኣብኡ ከይደ ብነፃ ክመሃርየን ንስኸውን ኣዲኣ እየ ምባልኪ ጠጠው ኣቢሊ እዚ ከዓ ንዓኹ እውን ክጠቕመክ እዩ ዝብል ናይ ህፃን ንግግር ነታ ኣደ ተስፋ ይቑርፃ እታ ትኽክለኛ ጓል ሃፍታም እውን እንተናገረታ እታ ዓባይ ግን ማንም መጻኢ ህይወተይ ከበላሸለይ ኣይፈቅድን ካብዚ ንዳሓር ሓፍቲ እልኪ ከይትፅውዕኒ ኢላ ተጠንቅቓ እቲ ውድድር ዝሰዓረት ካብታ ንእሽተይ ሰሪቓቶ ከም ዝኾነ ትርስዖ ናብቲ ዓብይ ከተማ ምስ ኣተየት ናይ ቀደም ክዳውንታ ደርቢያ ክባር ዝኾኑ ዲዛይን ክዳውንቲ እናክተገዝአላ ምኽዳን ትጅምር ኣዲኣ ክሳብ ዘላቶ ኣልሻ ዋላ እኳ እንተመፀት ንሳ ግን ኣብቶም ቅድመ ሃፍታማትን ዘይምፍራሕን ኣዲኣ ከምዘይትፈልጣ ብምዃን ከምዘይረኣየታ ኮይና ስለቐጻሊ እንትናገር ኣዲኣ እውን ጓላ ምስቶም ሃፍታማት እናሰሓቐት እንትርእያ ንዓኣ ቀጻሊ ጽቡቕ ህይወት ኢላ እናበኸየት ትምለስ ብኻልእ ገጽ ድማ እታ ትኽክለኛ ጓል ሃፍታም ን15 ዓመታት ዝኣክል ትምህርቲ ከይተምሃረት ኣብቲ ናይታ ኣደ ቤት ምግቢ እናደኸመት ትነብር ለይቲ ድማ ክዳን ብምስፋይ ዝትረኽቦ ገንዘብ ንኣዲኣ ትህባ ብኻልእ ገጽ እታ ዓባይ ቆልዓ ኣብቶም ሃፍታማት ከም ልዕልቲ ዓብያ ዩኒቨርሲቲ ትምረቕ ወዲ ሃፍታም እዩ ኢላ ካብ ዝሓሰበቶ ወዲ እንትጠንስ እዚ ቆልዓ ወሊዳ ኣብቲ ናይ ሃፍታማት ገዛ ቦታ ክትፀሪ ዋላ እኳ እንተሓሰበት እቲ ሓቂ ግን መሰንበዲ ኮይኑ ኣፍቃሪኣ ሃፍታም ዘይኮነሲ ተራ መሰሰይ ከም ዝኾነ ትበፅሓሉ ዘምፀላ ምግቢ እውን ካብቲ ሆቴል ዝተረፈ ምዃኑ እንትፈልጥ ካብዚ ንዳሓር ክርኤካ ኣይደልን ተፈላለዩና ኢና በቃ ኢላ ትኸይድ ናብ ሆስፒታል ከይዳ እናበኸየት ኣቦኡ ሞይቶ እዩ ኢላ እቲ ጥንሲ ክተወርዶ እንትሓስብ 6 ወርሒ ስለ ዝገበረት እታ ዶክተር ከይፈቐደትላ ትተርፍ ብዙሕ ሕማቕ ፈተናታት ብምፍታንን ከብዳ ብጨርቂ ኣጥቢቓ ብምእሳር ኣብ ባዕላን ኣብቲ ቆልዓን ግፍዕ ምፍጻም ትጅምር ካብኡ በቲ ጭካነ ተግባራ የቐንዝያ እሞ እታ ዘዕቤይቲ ሃፍታም ኣደ ርያታ ሰንቢዳ ናብ ሆስፒታል ትወስዳ እታ ቆልዓ ጠኒሳ ምዃና እቲ ዶክተር እንትፈልጥ ነታ ሃፍታም ሰበይቲ ግን ብጭንቂ ዝመፀ ናይ ሆርሞን ምዝባዕ እዩ ኢልኻ ሓስወለይ ኢላ እናበኸየት ትልምኖ እሞ ሓዚኑላ ምሽጥራ እውን ይሕልየላ እንተኾነ ግን ንምውላድ ሓደ ወርሒ እንትተርፋ ይቕንዝያ እሞ ናብ ሆስፒታል ኣብ ከክን ብምኻድ ታክሲ ሒዛ ን15 ዓመታት ዝኣክል ናብ ዝከሓደታ ትኽክለኛ ኣዲኣ ምኻድ ትጅምር እሞ ደው ኢላ ይመፅእ ኣለኹ እንትብላ እታ ኣደ ትስንብድ ናብ ናይ ኣዲኣ ገዛ ምስ በፅሐት እውን ነብሳ እንትስሕት እታ ኣደ ናይ ጓላ ከብዲ ርእያ ኩሉ ነገር ትርዳእ ጎረቤት ከይሰምዕ ድምፂ ከየውፅአት ኣዲኣ ኣብ ገዛ ውሽጢ ክተውልዳ ትግደድ ምስ ወለደት ኣዲኣ ዋላ እኳ እንተለመነታ እታ ቆልዓ ግን ግልፅ ኢላ እውን ኣይረአየታን ብፅብሒት ንጉሆ እውን ጥቡ እውን ከየጥበወት ንኣዲኣ እታ ህፃን ወለድ ኣልባ ዝኾነ ህፃውንቲ ናብዚ ዓቢል ትካል ደርቢያ ዝብል ደብዳቤ ገዲፋ ናብቲ ዝትነብረሉ ትምለስ እታ ኣደ ግን ሓዚና ነታ ህፃን ባዕላ ምዕባይ ትጅምር ብኻልእ ገጽ እታ ትኽክለኛ ጓል ሃፍታም ቦሪ ኣብ ዓቢይ ናይ ክዳን ዲዛይነር ገዛ ውሽጢ ረዳት ኮይና ትቑፀር እሞ ናብቲ ግቢ እንትኣቲ እቲ ከባቢ ኣዝያ ዝትፈልጦ ይመስላ ዝዓበየት ልግቢ ስለ ዝነበረ እውን ኣቀማምጥኡ ኩሉ ኣብ ተዘክራ ኣይመፅእ ብቁልዕነት ስምዒታ ተመሪሓ ንባዕላ ቀጥታ ናብቲ ናይ ቀደም ክፍላ ትወስዶ ብፅቢሒት መምህራ ጨርቂ ከተምፅእ እንትልእኻ ቦታ ከይሓተተት ቀጥታ ትኸይድ ኣብኡ ከዓ ብሕቡእ ተቐሚጡ ዝነበረ ሳንዱቕ ትረኽቦሞ እንትኸፍቶ ኣብ ውሽጡ ዝኾነ ካይታት ነበሩ እዚ ዝረኣይ ፕሮፌሰር ወይ ከዓ ትኽክለኛ ኣቦኣ ይስንብድ ምክንያቱ እቶም ካይታት ቅድሚ ዓመታት ዝጠፍአት ጓሎም ዝትፃወተሉ እዩ ነይሩ እቲ ፕሮፌሰር ከዓ እዛ ቆልዓ ኣብዚ ምህላዮም ከመይ ገይራ ፈይጣ እናበለ ይጥርጥር ብቁልጡፍ ከዓ ናብ ሓንቲ ቀረባ ዓርኩ ከይዱ ስለታ ቆልዓ ይሓታ እሞ እታ ዓርኩ እውን ኣነ እውን ቡሪ ምዃና ስለ ዝጠርጠርኩ ብሕቡእ ናይ ዲኤንኤ ምርመራ ገይረ እየ ግን ውፅኢቱ ክመሳሰል ኣይከኣልን እንትብሎ ይምለስ ድሕሪ ዝተወሰነ መዓልቲ እውን እቲ ፕሮፌሰር ኣብቲ ናይታ ቆልዓ ቦርሳ ውሽጢ ሓደ ስእሊ ይረክብ እሞ እቲ ስእሊ ዝጠፍአት ጓሎም ከም እትስእሉ ዓይነት ቀለምን ዝርዝር ኩነታት ስለ ዘለዎ እቲ ፕሮፌሰር እናንቀጥቀጠ እዛ ቆልዓ ቡሪ ክትኸውን ኣለዋ ኢሉ ይኣምን ሽዑ ድማ ንሳ ኣብቲ ስቶር ኮይና ጨርቂ እንትእልሽ ሃንደበት ናይ ቁልዕነት ተዘክርኣ ከምኡ ሕጂ ይመፅእ እሞ እቲ ዝጠፍአ ተዘክርኣ ሃንደበት እንትምለስ ርእሳ ይንጨራርያ እቲ ፕሮፌሰር እንትኣቲ ቡሪ ብቁልዕነታ ኣብ ወንበር ጠጠው ኢላ ዝረኣያ ይመስሎ ካብኡ ነብሳ ትሕታ ንድሕሪ ትወድቕ እሞ መፅኡ ይሕዛ ብድሕሪኡ ን20 ዓመታት ክእልሽዋ ዝነበሩ ትኽክለኛ ጓሎም ምዃና ይፈልጡ ንምርግጋፅ ዝኣክል ብፅቢሕቲ ከይነገራ ናይ ዲኤንኤ ምርመራ ገይሩ እቲ ውፅኢት እንትመፅእ ንምኽፋት እናፈርሐ ጓለይቲ ዘይኮነት እናበለ ይጭነቕ እቲ ዶክተር ግን ፕሮፌሰር እንኳዕ ደስ በለካ ውፅኢቱ እውን 99.9% እዩ ዝብል እቲ ፕሮፌሰር እውን ናይ 20 ዓመታት ናፍቆት ስዒርዎ ስቕስቕ ኢሉ እናበኸየ ብሓቂ ጓለ እያ እናበለ እንትናገር እቲ ዶክተር ውፅኢት ርእያ ሕጂ ወፂያ እንትኸይድ ኣይረኣኸያ እንዲኻ እንትብሎ እቲ ፕሮፌሰር እናሃደመ ናብ ደገ ወፂኡ ቡሪ ኣብቲ ሆስፒታል ውሽጢ ኣብ ዘለዎ ወንበር ብሕታ ኮፍ ኢላ ይረኽባ ኣቦን ጓልን ድሕሪ 20 ዓመታት ብብኸት ይተሓቋቐፉ
እታ ኣደ ግን ዝጠፍአት ጓላ ብድኽነት ምዕባያ መቐባልያ ኣብያ እዛ ቆልዓ ናተይ እምባይ ድያ ኣብ ከምዚ ዝበለ ዝተሓተመ ናብሩ ዝዓበየት ጓል ከመይ ኢላ ናተይ ደም ክትኸውን ትኽእል ኢላ ትበኪ ቡሪ ናይ ኣዲኣ ንባዓት ክትጸርገላ እንትፍትን እታ ሃብታም ሰበይቲ ግን ብቁጣዐ ኣይትንክእኒ ከመይ ከም ዝኾንኪ ርኢኽዮ ዲኺ ናተይ ውላድ ክንደይ ዝኣክል ቆንጆን በላሕን እያ ነይራ ንስኸ ግን ምንም ዘይተምሃርክን ዘይሰልጠንክን ናይ ገጠር ወይዘሮ ኮይንኪ ቡሪ ልባ ተሰይሩ እወ ኣደየ ትኽክል ኢኺ ጠፊአ ኣብ ዝነበርኩ ግዜ ናይ ምምሃር ዕድል ኣይረኸብኩን ግን ብረሃፅ ይሰርሐ እየ ነቢረ ንማንም እውን ኣይበደልኩን ብህይወተይ እውን ሓፊረ ኣይፈልጥን ስለ ዘሕፈርኩከ እውን ይቅርታ እንተደሊኺ እምባይ ምባል ኣይጽበየክን ከም ቀደመይ ቡሪ ኮይነ ክነብር እየ ቡሪ ዘዳለወትላ ዝትፈትዮ ገዓት ርእያ ብጣዕሳ ከመይ ኢለ ብገዛ ጓለይ ዘይፈለጥክዋ ከመይ ኢለኸ ብኸምዚ ዓይነት ክፍኣት ቃላት ኣቑሲለ እያ ኢላ እንትበኪ ቡሪ ግን ርሒቓ ትኸይድ ብኻልእ ገጽ ድማ እቲ ሓቂ ክትሓበእ ትፍተን ዝነበረት ዘዕበይ ዋጓሎም ሚንጁንግ ዘዕበይ ኣባኣ ናይ እምባይ ፎቶ ኣብ ናይ ሚንጁንግ ክፍሊ ይረኽቦ እሞ ኣንቲ ተመን ንምንታይ ናይ እምባይ ፎቶ ሰሪቕክዮ ንምንታይ ከ ከምዚ ኣለሽ ናያ ዘይኣለሽክያ ህይወታ ሰሪቕክዮ ኢሉ ብፅፊዕቲ ኣርማ ድራር ሰዓት እንትመጽእ እውን ማንም ከናግራ ኣይደልየን ኣዲኣ እውን ምግባ ናብ ክፍላ ንኽመጽእ ኣዚዛ ሚንጁንግ ጥራይ ትተርፍ ትማሊ ከም ልዕልቲ ዝትረአ ቆልዓ ሕጂ ግን ብሰርሖቶ ተንኮል ምኽንያት ካብቲ ቤተሰብ ትግለል ሚንጁንግ ናይ ድኽነት ህይወት ንዘይምድጋምን ናይ ሃፍታማት ናብራኣ ንምሕላይ ኣብ ሓደ በዓል ሃፍቲ ንእሽተይ ቆልዓ የዋህ መሲላ ቀሪባ ልቡ ትሰርቆ ንሱ እውን ቤተሰቡ ዘምጽእሉ ጓል እምቢሉ ንዓኣ ንምምርዓ ይውስን ናይቲ በዓል ሃፍቲ ዓብዪ ወዲ ዝኾነ ናይ ቡሪ ኣፍቃሪ ቡሪ ንመርዓ ናብ ገዛ ሒዝዋ እንትመጽእ ሚንጁንግ ብስምባረ ትደርቕ እሞ ኣብቲ ገዛ ውሽጢ ሰራሕተኛ ኮይና ትሰርሕ ኣዲኣ ብሕቡእ ጎይታ ብምውፃእ ምስጢራ ከይወፅእ እታ ህፃን ቆልዓ ሒዛ ናብ ወፃ ዓዲ ንክትኸይድ ትእዝዛ ኣቦኦም እውን ነቲ ዓብዪ ቆልዓ ጓል ሰራሕተኛ ኣይትምርዓን ኢሉ እቲ መርዓ እንትቃወም ሚንጁንግ ጣልቃ ብምእታይ ንቡሪ ብሓሰት ተወንጅላ ቡሪ ከዓ ድኻ ስለ ዝኾና ጥራይ ወለዲ ኣይንከውንን ዝበለ መን እዩ ኣንቲ ናይ ሰብ ህይወት ሰረቕ ክፍእቲ እስኪ ካብ ስሕተት ከተመሃሪ ኢላ ታወፂኣ ቡሪ ናብ ገዛ እንትምለስ ፓስፖርታን ቦርሳን ምጥፉእ ትርኢ ሚንጁንግ እውን ናይ መርዓ ክዳና ንምርኣይ ዝመፀት ኣዲኣ ንምብራር እንትፍትን እቲ ኣደ ዝገዘትላ ወርቂ ቀለበት ክተርእያ እንትፍትን ሚንጁንግ ግን እቲ ቀለበት ደርብያ ንኣዲኣ ተባራ እቲ ኣደ እውን ነቲ ዝወደቐ ቀለበት ንምልዓል እንትፍትን ብሞተር ሳይክል ተሃሪማ ትወድቕ ሚንጁንግ ናይ ኣዲኣ ኣውያት ዋላ እኳ እንተሰምዐት መርዓኣ ከይተኣጓጎል ኢላ እናርኣየታ ስቕ ትብል ናይ ቀደም ኣፍቃሪ ኣይመጽእ እሞ ኣዲኣ ወዲቓ እንትርእያ እናሓዘነ ካብ ኣዴኺ ናይ ሃፍታማት ናብራ በሊፅክ እናበለ ንሳ ግን መርዓኣ ትቕጽል ሚንጁንግ እውን ኣዲኣ ካብ ሆስፒታል ምስ ወፀት ነታ ህፃን ሒዛ ካብታ ሃገር ንኽትጠፍእ ትነግራ ኣብታ ኣውሮፕላን መዕረፊ እታ ህፃን ኣምሊጣ ብባስ ናብ ቡሪ ትምለስ ቡሪ ከዓ እታ ህፃን ምጥፋኣ እንትርዳእ ናይቲ ተንኮል በዓል ዋና ሚንጁንግ ምዃና ፈሊጣ ትረኽባ እሞ ሚንጁንግ እውን ናይ ቡሪ ጭንቀት እንትርኢ ትሳለቐላ ቆልዑ ከምዚ ዝትፈትዩ እንተኮይንክ ደኣ ንምንታይ ናይ ባዕልክ ዘይትወልዲ ንምንታይ ናይ ሰብ ተዕብዪ ምስ በለታ ቡሪ እውን ሓሪቓ ንሚንጁንግ ብፅፍዒት ሃሪማ ከይመስለኪ ስለ ጓልክ ዘይተናገርኹ ንዓኣ ድሕነት ፈሪሐ እምበር ንዓኺ ኢላ ኣይኮንኩን ናይ ቡሪ ኣፍቃር መፂኡ ከዓ እታ ህፃንን ምዕበይት ኣዲኣን ኣብቲ መዕርፎ ነፈርቲ ምዃነን ይነግራ ቡሪ እናሃደመት ዋላ እኳ እንተኸደት እታ ህፃን ቆልዓ ግን ኣዲኣ ክሳብ እትምርዐ ኢላ ንባዕላ ሓቢኣ ትጸንሕ ካብዚ ንድሓር ክትሰምዐ ኣይትኽእልን ክትናገሩን ኣይትኽእልን እናበለት ንባዕላ ቃል ተኣቲ ኣብ ዝቕፅል መዓልቲ ንጎ ብፖሊስ ተረኺባ ናብ ቡሪ ትምለስ እታ ቆልዓ ድማ ይቕሬታ ግበርለይ ኣይድገምን ንስኺ ንክትምርዓይን ፍቓድ ንክህቡ ኺኢለ እየ ቡሪ እውን እናብኸይት ሓቒፋ ብዘይ ንስኺ እኮ ህይወተይ ትርጉም የብሉን ትብላ ብኻልእ ገጽ ናይ ሚንጁንግ ሰብኣያ ኣብ ቦርሳኣ ውሽጢ ክልተ ቀለበት ርእዩ ይጥርጥራ እሞ ንሚንጁንግ እንትሓታ ንሳ እውን ከምዘይ ትፈልጦ ተናጊራ እንትድርብዮ መሊሳ እንትእልሾ ርእይዋ ካልኣይ ይጥርጥራ ኣብ መኪናኣ እውን ጂፒኤስ መከታተሊ ይገጥመላ ሰብኣያ ተኸቲድዋ ናብ ሓደ ኣረጊት መኽዘን ይኸይድ ኣብኡ ከዓ ናይ ቀደም ዓርካ ጄሰንግ ንሚንጁንግ እንትሃርማን ናብ መሬት እንተውድቓ ርእዩ ንሳ እውን ይቕሬታ እንትልምን ርእዩ ሃዲሙ ከይዱ ነቲ ቆልዓ እንትሃርሞ ጄሰንግ ግን ምንም ከይተቆጥዐ ዓይንኻ ግለጽ እሞ ሰበይትኻ መን ምዃና ርአ ኢሉ ሓደ ቪድዮ ይኽፍት እቲ ቪድዮ ከዓ ጄሰንግ ንሚንጁንግ ናይ መርዓ ሕቶ እንተቕርበላ የርኢ ሰብኣያ እውን እቶም ዝረኽቦም ቀለበታት ናይ መርዓ ምዃኖም ተረዲኡ ሚንጁንግ ቅድም ኢሉ ዓርኩ ዝነገሮ ጓላን ኣፍቃሪያን ገዲፋ ዝጠፍአት ገንዘብ ኣፍቃሪት እያ ዝበሎ ዘኪሩ ከምኡ ምዃና ተረዲኡ ሰብኣያ ብክሕደት ተቓፂሉ እንትርእያ ንሳ ግን ሃፍትኻ ተዘይነብር እውን ምንም ኣይመስለንን በጃኻ ኣይትግደፈን እናበለት እንትልምኖ ሰብኣያ ግን ብፅፊዒት ሃሪሙ ገዲፍዋ ይኸይድ ብፅቢሒቱ እውን ናይ ፍታሕ ወረቐት ይልእኸላ ናይ መርዓ ቀለበታ ኣብቲ ሓዊ ወዲቑ ኢዳ ክሳብ ትቃፀል ንምውፃእ ትፍትን
منجونغ سترئيو بتعامل سألم إيدا زي كونسي قد يفواز خير زلو ناي سبايا مكينا سلازي نبارت تسفاب بمقراصن بغانزا تملئة نابتق قمقم قالاي كيدا هيوتا ترقم كم زي بلو بمحساب نابتق قالاي متاي انت جمر عادية بأويات أنها دم التخطلة حمسا كم زي تخيل رسيعة نابتق قالاي تأتي بورين أفكاري أن مزيامون يدعنون تأعد بزبصح عادقاء أمرا أنت سئن منجونغ نمجم ركزة تعساي سمع كابزا عالم لعلمان مستفوتي عادية مخانة تفلت نبوري دما تنبركيخا عادية كساب ستنقح بجاخي نابيت مأثرت كي تأتيني عادية ون أي تبليا نحاقي إلهي وتذهبت عادية أي تحزن لان يركي منجونغ ناي قدم أفكاري أن مقتال زفتنتو بفيديو حابري تتحيزا ناي سلست عامت استراتي فرد الله እቲ ብሓውስ ተቓጸለ ኢዳን ናይ መርዓ ቀለበታን ምስ ስጋኣ ተጣቢቑ ዋላ እኳ እንተተረፈ ንስራሕቶ ግፍዕ መዘከርታ ክኾና ግን ኦፕሬሽን ኣይደልን ትብል ድሕሪ 3 ዓመት እውን መንጁንግ ካብ ቤት ማእሰርቲ ትወፅእ ኣድያ ዋላ እኳ እንተተረፈት ኣእምሮኣ ብምጉዳኣ ምኽንያት ግን ነገራት ምርሳዓን ትጅምር ንቡሪ ግን ኣይረሳዕታን ጓለይ ብርኡ እናበለት ንመንጁንግ ግን ትርስዓ منجونغ እውን ንገንዘብ ዘለዋ ፍቕሪ ገዲፋ ናብ ኣድያ ዋላ እኳ ተመለሰት ስለ ዝረሳዓታ ንስኺ ጓለይ ኣይኮንክን ትብላ ናይ ኣድያ ፍቕሪ ንምርካብ ኢላ ልክዕ ከም ቡሪ ምኽዳንን ንኣድያ ምግልጋል ትጅምር ኣድያ እንተፀረፈታ ዋላ እውን እንተሃረመታ ኩሉ ብፀጥታ ተቐበሎ ድሕሪ ብዙሕ ግዜ ፃኒሒት ሓደ መዓልቲ ኣድያ ሃንደበት منجونغ ኢላ እንትፅውዓ منجونغ እውን ብታሕጓስ እናበኸየት ኣደየ ፈሊጥክኒ ብሽመይ እኮ ፀዊዕኽኒ እንትብላ ኣድያ ግን منجونغ ዝበለት ነቲ ኸልቢ እዩ منجونغ كعا شما تصوعت نعا زي كونسي نتخل بمخانو انترداء استرحت بسلا كنديز أكل تلك مخانو ترداء أدي ناتي شم كساب تصوع قيو ولا أنت رسعقني شمي انت تصوع يقن دسي زبلني نبعلا أدي أنا قرقلت بالإنسان من بارون توسن بوري دما ناي أدي سفيت كداون تسرح تركيبا بتعقواس مزتفوت يسب إننا نبرت النار إينا فيلمنا ويودا يتي فيلم اندحر تماتشيكم لا يكبرو نشانل لحد يسونكم دما سابسكرايب بمقبر بيتسابيخونو كساب بخالق فيلم الرخبون سسنايو نعخم يخون